እዋናዊ ዜና ብኣቦ መንበር ሕብረት ኣፍሪቃ ፕረሲደንት ሲሪ ራማፎሳ ዝተመዘዘ ፍሉይ ልኡኽ ናብ ኣዲስ ኣበባ ኣትዮም ክልላዊ መንግስቲ ትግራይ ምስ ሕብረት ኣፍሪቃን ማሕበረሰብ ዓለምን ክላዘብ ዝኽእል ወኪል ከም ዝመዘዘ እውን ኣቶ ጌታቸው ረዳ ኣፍሊጦም ኣቶ ጌታቸው ረዳ ነዚ ሓበሬታ ዝሃበ ፍሉይ ግጅለ ልኡኽ ሕብረት ኣፍሪቃ ነቲ ተወሊዑ ዘሎ ግጭት ሰላማዊ ፍታሕ ንምርካብ ኣዲስ ኣበባ ድሕሪ ምእታው እዮም ፕረሲደንት ሞዛምቢክ ነበር ዮኣኪም ቺሳኖ ፕረሲደንት ላይበርያ ነበር ኢለን ጆንሰን ፕረሲደንት ደቡብ ኣፍሪቃ ነበር ካሌማ ሞትላን ሎሚ ምስ ቀዳማይ ሚኒስተር ኣብዪ ኣሕመድ ተራኺቦም ኣለዉ ኣመኻሪ ጉዳያት ፖለቲካ መራሒ ክልል ትግራይ ዝኾነ ኣቶ ጌታቸው ረዳ ኣብ ዘውፅኦ መግለፂ ዝዓበየ ሻቑለትና ብዛዕባ ውሕስነት ናይቶም ኣብ ውሽጢ ኢትዮጵያ ዘለዉ ይኹኑ ካብ ኢትዮጵያ ወፃእ ዘለዉ ሲቪላውያን እዩ ኢሉ እቲ ተመዚዝ ዘሎ ወኪል ብዛዕባ ህፁፅ ምቁራጥ ተፀብኦታት ውሕስነት ኩሎም ሲቪላውያንን መኽፋት መንገዲ ንሰብኣዊ ረድኤትን ተላዚቡ ክውስን ስልጣን ከም ዘለዎ እውን ጠቒሱ እቲ ተመዚዝ ዘሎ ወኪል መን ምዃኑን ኣበይ ከም ዘሎን ግን እቲ መግለፂ ኣይጠቐሰን ኣቶ ጌታቸው ረዳ ኣብ መግለፂኡ ብዛዕባ እቲ ተፈፂሙ ዝበሃል ግፍዕን ገበናት ኩናትን ምግሃስ ዓለም ለኻዊ ሕግን ብናይ ወፃኢ ወገናት ብነፃ ክምርመር ፀዊዖም እቲ ብተደጋጋሚ ንዝርርብ ሰላም ክነፅግ ፀንሐ ተሸላሚ ናይ ሰላም ኖበል ቀዳማይ ሚኒስተር ኣብዪ ብዛዕባ ምስቲ ጉጅለ ልኡኽ ዝገበሮ ዝርርብ ኣመልኪቱ ኣብ ዘውፅኦ መግለፂ ንተገዳስነት ናይቲ ነቲ ልኡኽ ሰደደ ኣቦ መንበር ሕብረት ኣፍሪቃ ፕረሲደንት ደቡብ ኣፍሪቃ ሲሪ ራማፎሳ ብምምስጋን ነቲ ጉዳይ ብወተሃደራዊ ኣገባብ ክወስዶ ቅዋማዊ ግዴታ ከም ዘለዎ ኣፍሊጦም መንግስቱ ነቲ ጉዳይ ብሰላማዊ መንገዲ ንምፍታሕ ፈተነታት ከም ዘካየደ ብምግላጽ እቲ ኮነ ተባሂሉ ኣብ ልዕሊ እዚ ሰሜን ሰራዊት ምክልኻል ኢትዮጵያ ዝተወስደ መጥካዕቲ ብገበናዊ ሕጊ ኢትዮጵያ ክሕደት ሃገር ብምዃኑ ወተሃደራዊ ስጉምቲ ክወስድ ከም ዝተገደደ ተዛሪቦም ናይ ህፁፅ እዋን ኣፈኛ መንግስቲ ኢትዮጵያ ዝኾነ ኣቶ ሬድዋን ሑሴን ንኣሶሽትድ ፕሬስ ከም ዝሓበሮ ገበነኛ መሪሕነት ህወሓት ገና ኣብ ትሕቲ ቁፅፅር ኣይወዓለን ዘሎ እቲ ህወሓት ንዘተውዕል ምቁራጥ ተኽሲ ድሮ ተወከልቲ መዚዙ ኣሎ ዝበሃል ድማ ሓሶትን ምምሳልን ከም ዝኾነ ገሊፆም እዚ ከምዚ ኢሉ እንከሎ ካብ ሕዳር 4/2020 ጀሚሩ ትግራይ ምስ ኩሉ ክፋል ዓለም ትረኸበሉ መንገድታት ተቋሪፅዋ ኣብ ዘለወሉ እዋን ትካላት ገበርቲ ሰናይ ነቲ ኣባይታ ዝኸውን ዘሎ ኩነታት ምርግጋፁ ኣሸጋሪ ኮይኑ ከም ዘሎ ብምሕባር ዛጊት ህይወት ኣማይ ሰባት ጠፊኡ ምህላው ይሕብራ ኣለዋ ምስቲ ኩሉ ናይ መጓዓዝያ መራኸቢታት ተዓፂሉ ዘሎ ኩነታት ኣብታ ኣስታት 6 ሚልዮን ብዙሕ ህዝቢ ዘለዋ ክልል ትግራይ ከም መግብን መድሃኒትን ዝኣመሰሉ መሰረታውያን ቀረባት እናወሓደን እናተሳእነን ይኸይድ ብምህላው ባይቶ ውዱብ ሕቡራት ሃገራት ናብታ ክልል ዘእቱ መስመር ንትካላት ህፁፅ ረድኤት ክኽፈተሎም ብትሪ ፀዊዕሎም